ሰላምታና ንዓኻትኩም ይኹን። ከመይ ትቕንዩ ፍትዋት ተኸታተልቲ ልቢ ወለዳዊት ዛንታ ፈቲሐካ? ኣብ ዝሓለፈ ካልኣይ ክፋል ልቢ ወለዳዊት ዛንታ ፈቲሐካ፣ ተስፋይን ሰሰንን ነዊሕ ፍቕራዊ ዕላል ድሕሪ ምዕላል፣ ንኽምርዓዋ ጸገም ከም ዘይብሉ ከም ዝገለጸላን፣ ንሳ እውን ከም ዘይፈለጠቶ መሲላ ንጥቕማ ክትቀርቦ ምስ ነብሳ ከም ዝተሰማምዐትን፣ ኣልጋነሽ ምስቲ ኣብ ግዜ ለይቲ ዝመጸ ኣፍቃሪኣ ጽቡቕ ናይ ፍቕሪ ግዜ ከም ዘሕለፈትን ኣብ ልዕሊኣ ዘለዎ ፍቕሪ ብዘይሕብእብእ ከም ዝገለጸላን ኢና ተኸታቲልና ነይርና። ሳልሳይ ክፋል ልቢ ወለዳዊት ዛንታ ፈቲሐካ ምክትታልኩም እናዓደምና፣ ኣቐዲምና ከምቲ ልሙድ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ልቢ ወለዳዊት ዛንታ ፈቲሐካ ንምክትታል ወትሩ ረቡዕን ቀዳምን ልክዕ ካብ ሰዓት 1:15 ክሳብ ሰዓት 1:30 ክትከታተሉ ትኽእሉ። እታ ሓንቲ ዓራት፣ ጎማ መትሓዚ ማይን ኣርማድዮ ምስ ከረዴንስኡን ኮፍ መበሊ ድማ ሴዳታት ምስ መንበርን እትውንን ገዛኣ፣ ሙሉእ መዓልቲ ከተጸራርዮ ስለ እትውዕል፣ ንጣር ርስሓት ኣይትርእየሉን ኢኻ። ቡን ቆልያ ኣውርድ ከተብላ እንከላ፣ ናይ ሕልና መጓጅምታ ኣብ ቅድሚኣ ኩድም በለ። ሃንደበት ምምጻእ ለሚዳቶ ስለ ዝኾነት፣ በየን በሪቑ ኢላ ኣይተሻቐለትን። እኳ ደኣ ሓደ መሳቲቲ ቡና ንሱ ብምዃኑ፣ ወትሩ ንግሆ ምስኣ ኮፍ ኢሉ ጠጥዕሙ እናዕለላ ምስኣ ክህሉ ትደሊ እያ። ንሱ እውን ድሌታ ዝርድኦ ግዲ ኮይኑ፣ ዝገደፈ ገዲፉ እዩ ጠበሽ ዝብላ። ብፍላይ ንዕኡ ደስ ዝብሎ ነገራት ከም በዓል ዕጣን እንተሪኡ፣ ከም ጎይትኡ ዝኣዘዞ ባርያ ልቡ እናጠፍኦ ኣብ ቅድሚኣ ከም ሓወልቲ ይቐውም። ብጥዑም ዕላል ዝተጀመረት ቡን ብቁርስን ሰሓቕን ተሰንያ ኣወል ካልኣይቲ በረካ እናበለት ተወደአት። ኣልጋነሽ መተዓልልታ ደስ ስለ ዝበሎ ካብ መጠን ንላዕሊ ተሓጎሰት። ምሸት ክሳብ እትኸውን ከተዕልሎ ድሕሪ ምውዓል ድማ ከም ኩሉ ግዜ ካብ ቅድሚ ዓይናን ሓንጎላን ኣፋነወቶ። ሰበይቲ ናይ በዓል ቤታ ፍቕሪ ዘይትረክብ እንተኾይና ምስ ድሌታ ዝርዳእ ከተዕልል ኣለዋ ዝብል እምነት እዩ ዘለዋ። ነቲ ሙሉእ መዓልቲ ደገ ውዒሉ ለይቲ ከመጋንንቲ ገዝኡ ዝኣቱ ዝነበረ ሰብኣያ ደቃ ኣደቂሳ ፍጭም እናበለት ክትጽበዮ ከም ዘየምሰየት ከበር ኣይገብረላን እዩ። ኣብ ሳሎን ኮፍ ኢላ እንከላ ንመደቀሲ ሓሊፉ እዩ ዝድቅስ። ሓደ መዓልቲ ክምለስ እዩ እናበለት ድማ ንተግባራቱ ብዘይ ዋላ ሓንቲ ቃልያ እትሓልፎ። ሓደ መዓልቲ ክኽሕሰኒ እዩ እናበለት ብተስፋ ዝተጓዓዘቶ ለውጢ ምስ ሰኣነትሉ ግና ተስፋኣ ተጸንቀቐ። "ከመይ ኣምሲኻ ተስፋይ?" ሰላምታ መጠወትሉ። ተስፋይ ምስ ሰሰን ኣብ ቤት መስተ ኣምስዩ ፍርቂ ለይቲ እዩ ብመኪና ንገዝኣ ኣፋንዩ ቤቱ መጺኡ። ድምጺ ምስ ሰምዐ ብሕርቃንን ጽልእን ነልጋነሽ ቀው ኢሉ ጠመታ። ናይ ኣዒንቱ ምጥማት ስክፍታ ዝፈጠረላ ሰበይቱ ርእሳ ንመሬት ደፊኣ ነቲ ዝመጻ ውርደት ክትቅበሎ ድልውቲ ኾነት። "ክጽበየካ እየ ጸኒሐ፣ ድራር ዶ ክቕርብ?" ካብ ተቐሚጣትሉ ዝጸንሐት ሳሎን ብድድ በለት። "በቃ ይኣኽለኒ። እንታይ ገንዘብ ምስ ሰኣንኩ እየ ናትኪ ዝምገብ?" ብትዕቢት ተወጢሩ ክትኮስ ክሳብ ዝደሊ ተበርጢጡ መለሰላ። "ጽቡቕ፣ ወሸለ ገንዘብ ረኺብካ?" ነገር ጸሊኣ ቀልጢፋ ክትሃድም ደለየት። "ይትረፍ ንስኺ ሓንቲ ዘይትረብሒ ጋዕጋዕ ሰብ፣ እታ ኣነ ዝበለት ሰብ እውን ኣብ ልዕለይ ኣሽካዕላል ኣይፍትንን እዩ። ተረዲእኪ?" ኣመልካቲት ኢዱ እናመልከተ ኣፈራርሓ። ካብቲ ኩነታት ንምርሓቕ ከይመለሰትሉ ትም በለት። ገስረጥ ሃላይ ገዲፍዋ ንመደቀሲ ሓለፈ። ኣልጋነሽ በዚ መጺኡ ዘይበለቶ ንብዓት ናብ ምዕጉርታ ወረር ወረር በለ። ኣብቲ መዕለቢኡ ዘይትፈልጦ መጻኢኣ እናቋመተት ብዘይጭበጥ ሓሳባት ተገማድሐት። እቲ ሕማቕ እምበር ጽቡቕ ናይ ሰብ ዘይደሊ ኣብ ኣልጋነሽ በጺሑ ሓይሊ ወዲኡ እዩ። መልክዓ ኣብ ውሽጡ ኣትዩ ንሓይሉ ተቖጻጺርዎ ነበረ። ከይረኣያ እንተውዒሉ ገለ ነገር ከም ዝጎደሎ ስኽፍክፍ ክብሎ ይውዕል። ምስ ኩሎም ንዕኡ ዝመስሉ ፍጥረታት ጸርጸር የብዝሕ። ዋላ እኳ ክርስዓን ክገድፋን ብዙሕ ግዜ እንተወሰነ፣ ውሳኔኡ ግን ትግባረ ክረኽበሉ ኣይከኣለን። ብጭካነ ከሳቕያ ይሓስብ እሞ፣ ኣብ መንጎ ድማ ከምዚ ኣብ ነብሱ ዝወረደ ኮይኑ እናተሰምዖ፣ ቀልጢፉ ንሓሳቡ የቋርጾ። እቲ ንስሉ ኢላ ዝኸፈለቶ መስዋእቲ ኣብ ቅድሚ ዓይኑ ከም ስእሊ ይረኣይ እሞ፣ መመሊሱ የፍቅራ። ንሱ ድማዩ ኣብ ልዕሊኣ ትርር ዝበለ ውሳኔ ንኸይወስድ ዝዕንቅጾ። ንሰባት ኣብ ውሽጦም ኣቲኻ ንምሉእ ነብሶም ተቖጻጺርካ፣ ብኸመይ መንገዲ ናትካ ጌላ ከም እትገብሮም ካብ ሕሉፍ ህይወቱ ዝተመኮረሉ እዩ። ዋላ እኳ ሜልኡ መጀመርታ ኣብ ልዕሊ ኣልጋነሽ ተጠቒሙ እንተተዓወተሉ፣ ክቕጽሎ ግን ኣይከኣለን። ንሰብኣይ ክትኣትዎ እንተደሊኻ፣ ብሰበይቱ ኣቢልካ ኢኻ ትዕወተሉ ዝብል ብሂል ክሰርሓሉ እዩ ዝደሊ። ንሓደ ምኩሕ መን ከማይ ዝብል ሰብኣይ ኣብ ልዕሊ ሰበይቱ ሓዲርካ እንተ ደኣ ኣዚዝካያ፣ ብርግጽ ሰላም ይስእን። ብፍላይ ሰበይቱ ብዘረባን ቆየቋን ኣልባቡ ምስ ኣጥፍአትሉ፣ ከይፈተወ ክጭነቕን ክበሳጮን እዩ ዝግደድ። ዘረባ ናይ ሰበይቱ ካብ ዝሰምዕ ድማ፣ ሙሉእ መዓልቲ ኣብ ደገ ክውዕል ወይ ድማ ውሽማ ክለምድ እዩ ዝሓስብ። እዚ ድማ ሓደ ካብቲ ትእዛዛት ኣምላኽ ምጉዳል እዩ። እዚ እንተኾይኑ ድማ፣ ኣብ ልዕሊ እቲ ክጻብኣኒ ዝፍትን ኣምላኽ ዓወተይ ኣረጋጊጸ ኣለኹ ማለት እዩ። ብውሽጡ ዝደጋግሞ ሓሳብ እዩ። እንተኾይኑሉ፣ ኩሎም ፍጡራት ደቂ ሰብ ኣብ ልዕሊ ፈጣሪኦም ካብ መጠን ንላዕሊ ጽልኢ ከሕድሩ እሞ፣ ንሱ ድማ ንስልጣን ፈጣሪ ክግብቶ እዩ ሓሳባቱ። ተስፋይ፣ ካባኻ ሓሊፈ ዝጥምቶ ሰብኣይ የብለይን። ንስኻ ንዓይ ናይ መጀመርታን ናይ መወዳእታን መናብርተይ ናይ ዘለኣለም ኢኻ። ሰሰን ነቲ ብመስተ ተሰኒፉ ዝነበረ ተስፋይ ጠባበረቶ። ሃኒ፣ ኣነስ ማዕረ ክንደይ ድየ ዝፈትወኪ? ካባኺ ሓደ ሽኮሪና ቆልዓ ወሊደ ዘለኣለም ምሳኺ ክነብር እየ ዝደሊ። ጥራይ ንስኺ ፈቓደኛ ኩኒ። ወታእታ እናበለ ሓሳባቱ ገለጸላ። ድሕሪ ንሰሰን ምፍቃሩ፣ ነታ በዓልቲ ቃል ኪዳኑን ኣደ ደቁን ኣልጋነሽ ነዛ ንኽሪኣ ጸሊእዋ እዩ። ጸቕጢ እናገበረ ኣልባባ ከጥፍኣላ እሞ ገዲፋቶ ክትከይድ እዩ ዝደሊ። ድሕሪኣ ንሰሰን ናይ ሓዋሩ መናብርቱ ንኽገብራ እዩ ሓሳቡ። ኣልጋነሽ ግን ንስለ ደቀይ ክጽመም እየ። ሓደ መዓልቲ ድማ እዚ ጀሚርዎ ዘሎ ህይወት ከም ዘየዋጽኦ ፈሊጡ ክምለስ እዩ ዝብል ጽኑዕ እምነት ስለ ዝነበራ ሓሳቡ ኣይሰመረሉን። ኣነ ደኣ ንዓኻ ረኺበ እንታይ ኮይነ ኢለ እየ እማ ክኣቢ። ነቲ ብጮግሪ መርኣያ ዘይነበሮ ኣፍ ልቡ ብኢዳ ዳህሰሰቶ። ኣጆኺ ሰሱ ማዕረይ፣ ብኣይ ቅሰኒ። ኣእዳዉ ናብተን ብረጅቤቶ ተታሒዘን ዝነበራ ኣጥባታ ለኣኸ። ከንፈሩ ድማ ናብተን ጸበብቲ ከናፍራ ኣጸግዐን። ሰሰን እተን ኣብ ጅብኡ ዝረኣየተን ገንዘብ ድቃስ ስለ ዘይሃብኣ፣ ብኢዳ ደራሪዛ ከም ዝድቅስ ገበረቶ። ተስፋይ ካብ መጠን ንላዕሊ መስተ ኣብዚሑ ብምንባሩ፣ ብኡ ንብኡ ከቢድ ድቃስ ጸቐጦ። ከም ዝደቀሰ ምስ ኣረጋገጸት ድማ ንስርኡ ሰሓበቶ። ነቲ ኣብ ጅብኡ ዝነበረ ገንዘብ 100 ናቕፋ ገዲፋ ናብ ቦርሳኣ ድሕሪ ምግዓዝ፣ ኣብ ሕቑፍኡ ተሸጒጣ በጥ በለት። ካብ ኣዲኡን ኣቦኡን ተወሊዱ ምስ ዓበየ፣ ወለዱ ኣዝዩ መስተውዓልን በሊሕን ምዃኑ ንኽፈልጥዎ ግዜ ኣይወሰደሎምን። ኣብ ስራሕ ከም ዘብርዮም ድማ ልዑል እምነት ኣንበሩሉ። ገና ኣብ ንኡስ ዕድሚኡ ንጸላኢ ብኸመይ ክስዕሮ ከም ዘለዎ ትምህርቲ ወሰደ። ድሕሪ ተኸታታሊ ትምህርቲ ድማ ትምህርቱ ብተግባር ንኽፍትኖ ካብቲ ጸላም ዝወረሶ በዓቲ ወጸ። ናብ ልዕሊ ምድሪ ምስ መጸ ዘይከም ግምቱ ብዙሕ ባህ ዘብል ነገራት ተዓዘበ። ንነብሱ ዕላማ ክትስሕት ከም ዘይብላ ስለ ዘእመና ግን መምጽኢኡ ገበረ። ተደጋጋሚ ኣብ ልዕሊ ምድሪ ድሕሪ ምንቅስቓስ ለይቲ ክዛወር ጀመረ። ባብ፣ ንማማ ኣኽብራ። ሜሮን ንተስፋይ ነዲሩ ስምዒቱ ገለጸሉ። ናይቲ በኹሪ ወዱ ምጉባዝ ዘተሓሳሰቦ ተስፋይ ብዓይኒ ንዕቀት ቀው ኢሉ ጠመቶ። ሓደ ዘይትረብሕ ነፋጥ ቆልዓስ ንዓይ ንተስፋይ ብዛዕባ ክብረት ክትነግረኒ? ብዛዕባ ክብረት እንተትፈልጥ እሞ ከምዚ ትገብሮ ዘለኻ ኣይምገበርካን። ሜሮን፣ ወላዲኻ እንድዩ ትም ዘይትብል? ድምጻ ክብ ኣቢላ ገናሓቶ ኣዲኡ። ተዳፈርዎ ኢልኪ ከም መዝሙር ክትዝምርሎም እናወዓልክስ፣ ሕጂ ኣፍኪ መሊእኪ ኣይትዳፈሮ ትብሊ? ተስፋይ፣ ኢሂ፣ ሕጂ ዲኺ ትፈልጥዮ ዘለኺ ስመይ? ብኣቃጫጭ ተፈሸኸ። በዓል ሜሮን ከይፈልጡኻ፣ ብተግባራትካ ከይንዕቁኻ ከሽፍነልካ ኣጋደል። እቲ ኣብ ዝኾነ ግዜ ቀዲምዋ ናብ ምዕጉርታ ዝፈስስ ንብዓታ ዳግማይ ተፈርሽሐ። ማማ ስለምንታይ ትነብዒ? ብንብዓት ናይ ኣዲኡ ውሽጡ እኳ እንተተተንከፈ፣ ናይ ወዲ ተባዕታይ ኒሕ ሒዝዎ ግን ከጸናንዓ ተራእየ። ጓል ኣንስተይቲ ኩሉ ግዜ ድኽምቲ ፍጥረት ስለ ዝኾነት፣ ካብ ንብዓት ሓሊፋ ትገብሮ የብላን እንተኢልካ፣ ከምዚ ኣዴኻ ክትዛረቦ ዝጸንሐት ተዛረብ። ካርካር ኢሉ ሰሓቐ። ባባ፣ ኣቃጫጭካ ሒዝካ ካብ ቅድመና እንተትእለ ክንደይ ጽቡቕ ነይሩ። ሜሮን ዓቕሉ ተወድኦ። ተግባር ናይ ኣቦኡ ናይ ብሓቂ ንሱ ድዩ ኣይንሱን ክሳብ ዝብል እዩ ገይርዎ። ቅድሚኡ ኣብ ትምህርቶም ይከታተሎም፣ ከም ወላዲ ድማ ልዕሊ ኣልጋነሽ እዩ ዝሕብሕቦምን ዝከናኸኖምን ነይሩ። ብፍላይ ሰንበት ንኸተማ ሒዝዎም ዝመረጽዎ የብልዖምን የዛውሮምን እዩ ነይሩ። እዚ ተግባር እዚ ድማ ንሜሮን ኣብ ቅድሚ ዓይኑ ከም ስእሊ ተመላለሶ። ክንዲ ሰብ ኣኺሉ ሳዋ በጺሑ ድሕሪ ምምላሱ ግን እቲ ዝለመዶ ጠባይ ናይ ኣቦኡ ክረኽቦ ኣይከኣለን። ወይ ንስኻ ትገብር፣ ሎምስ ከኣ ብሓደ ኣፊቱ ካብ ገዛይ ከተውጽኣኒ ደሊኻ? እዚ ገዛ እዚ ክትፈልጥ ገንዘበይ ጫሕ ኣቢለ ዝሰራሕክዎ እዩ። ንስኻ ክትወጽእ እንተደሊኻ ግን እናሃልካ ካንሸሎ ክፉት እዩ። ብኢዱ ንማዕጾ ኣመልከተሉ። ኣዒንቱ ብሕርቃን በርበረ መሰላ። እቲ ከም ንእሽተይ ዝሓስቦ ወዱ ደፊሩ ከምኡ ክብሎ ኣይተዋሕጠሉን። ተስፋይ ግደፍ መስጣና ከይወርደካ። ናተይ ደሓን። ቁሩብ በዞም ቆልዑ ኣይትሓስብን? እንታይ ዝበለ ሰይጣን ድዩ ተጻዒኑካ ዘሎ? ቀው ኢላ ጠመተቶ። ፍትዋት ተኸታተልትና፣ ሳልሳይ ክፋል ልብወለዳዊት ዛንታ ፈቲሐካ ኣብዚ ተዛዚማ ኣላ። ኮመንት፣ ሼር፣ ላይክ ከምኡውን ሳብስክራይብ ኣይትረስዑ እናበልና፣ ኣብ ዝመጽእ መደብና ራብዓይ ክፋሉ ኢና ሒዝናልኩም ክንቀርብ። ክሳብ ሽዑ ሰሰናዩ ንኹልና።